እቲ ታሪክ ክጅምር ማሎሪ ሃይስ ትበሃል ኣደ ወድን ጓልን ኢላ ምስ ትፅውዖም ቆልዑ ኣብ ቀረባ መንገዶም ከም ዝጅምሩ እናነገረቶም ከላ የርኤና። ቀፂላ ማሎሪ ካብ ትእዛዝ ወፃኢ ክኾኑ ከም ዘይብሎምን ጉዕዞኦም ከዓ ብሩባሩባ ንነዊሕ መዓልታት ምዃኑን ብድሕሪ ዝኹሉ ከዓ ብዙሓት ሰባት ብሰላም ናብ ዝነብሩሉ ቦታ ከም ዝኾነ ነገረቶም። ብተወሳኺ ማለሪ ኩሉ ግዜ ኣብ መንጎ ዘረብኣ ነቶም ቆልዑ እቲ ኣብ ዓይኖም ዝእሰር ጨርቂ ክፈትሕዎ ከም ዘይብሎም ትዛረቦም ነበረት። ብድሕሪ እዚ ማሎሪ ጉዕዞኣ ንምጅማር ዘድልይዋ ንብረት ሒዛ ምስ ደቃ ተበገሰት። በዚ ከዓ ሰባት ክደፍርዎ ዘይከኣሉን ሓደገኛ ዝበሃል ጉዕዞ ማሎሪ ብድፍረት ጀሚራቱላ። እዚ ነገር ብምንታይ ከም ዝተፈጠረ ንምርዳእ ፊልምና 5 ዓመት ንድሕሪት ይመልሰና። ኣብዚ ግዜ ማሎሪ ናይ 8 ወርሒ ጥንስቲ ነበረት። ኮይኑ ግን ምስ ሰብኣያ ተፋቲሓ ነበረት። ትነብሮ ከዓ ምስ ጆሲካ ዝበሃል ሓፍታ ነበረ። ማሎሪ ግዜኣ ተሕልፎ ስእሊ እናሰኣለት ኮይኑ ጆሲካ ሓፍታ ምስ ሰብኣያ ብምብኣሳ ከም ተሓዝን ትፈልጥ ነበረት። ንዓኣ ንምፅንና ናይ ሰብኣያ ጉለት ከይትዝክርን ኩሉ ግዜ ዘድልያ ነገር ተማላኣላ ነበረት። ኣብ ከተማ ስለ ዘጋጠመ ኣሰንባዲ ነገር ትነግራ። ማሎሪ ቲቪ ካብ ዘይትርኢ ብዙሕ ኣቁፂራ ነበረት። ሓፍታ ስለ ዝበለታ ግን ዜና ወልዐት። ኣብቲ ዜና ከዓ ኣብ ምብራቅ ኣውሮጳን ከባቢኡን ኣመና ሓደገኛ ዝኾነ ቫይረስ ከም ዝተለዓለ ይዛረብ። እዚ ቫይረስ ንሰባት ብዓይኖም ዘጥቅዕን ናብ ፅላለ ከም ዝወስድ ይዛረብ። ኮይኑ ግን ማሎሪ እዚ ዝተፈጠረ ካብኦም ርሕቕ ኢሉ ብምዃኑ ንሶም ዘለውዎ ቦታ ከዓ ውሑስ ከም ዝኾነ ሓሰበት። ማሎሪ ቸክኣፕ ስለ ዝነበራ ምስ ጀሲካ ናብ ሕክምና ይኸዳ። ዶክተር ላይፍ ናይ ቤተሰብን ሓኪም እያ። ንማሎሪ ከዓ ናይ ወዳ ድሕነት ኣብ ፅቡቅ ኩነታት ከም ዘሎን ንምውላድ ቅርብቲ እንተኮይና ትሓታ። ማሎሪ ከዓ ንምውላድ ቅርብቲ ከም ዘላ ነገረታ። ማሎሪ ካብቲ ሆስፒታል ምስ ወፀት ሓንቲ ፅልልቲ ጓል ረኣየት። እዛ ጓል ነቶም ዶኳተር ክፍንውዋ እንዳነገረት ምስቲ ቤትሮ ርእሳ ትጋጮ ነበረት። ማሎሪ ነዚ ድሕሪ ምርኣያ ኣብ ዜና ዝረኣየቶ ቫይረስ ኣብ ከባቢኦም ከም ዝበፅሐ ቀልጢፋ ተረድአት። ቀልጢፋ ንጆሲካ ንኺድ እንዳበለት ብተህዋኽ ናብ ገዛኣ ክትበፅሕ ደለየት። ኮይኑ ግን ማሎሪ ከም ዝሓሰበቶ ንገዛ ብቐሊሉ ምብፃሕ ቀሊል ኣይነበረን። ኣብቲ ከተማ ዝነበሩ ሰባት ብቕልጡፍ በቲ ቫይረስ ይትኩዕ ስለ ዝነበሩ ዝሰርሕዎ ኩሉ ናይ ፅሉል ስራሕ ጥራሕ ነይሩ። መኪና እንላዕሊ ጠውየ ናብ ዝኸዳሉ ሰዓት ከዓ ሰብ ነንባዕሉ ይጋጮ ነበረ። ኣብ መኪና ዝወረዱ ከዓ ነንባዕሎም እናተባእሱ ይቀታተሉ ነበሩ። ማሎሪ ነዚ ምስተዓዘበት ጭንቀታ ኣመና ይብእስ። ጆሲካ ከዓ ከተረጋጋእ እንዳፈተነት መኪና ብቕልጡፍ ክትዝውር ጀመረት። በዚ ሰዓት ግን ኣዒንቲ ጆሲካ ፈጡን ክነብዑን ይረኣዩ። ማሎሪ ዘይፈለጠቶ ነገር እንተሃልዩ ጆሲካ ሓፍታ በቲ ቫይረስ ከም ዝተጠቃዓት ነበረ። ኣብ መወዳእታ ከዓ መኪና እንተገልቢጡ ክልተን ክወፃ ክኣላ። ኮይኑ ግን ጆሲካ በቲ ቫይረስ ሙሉእ ብሙሉእ ስለ ዝተጠቃዓት ንሓፍታ ገዲፋ ኸደት። ማሎሪ ሕጂ ኣብ ጎና ኮይኑ ክሕግዛ ዝኽእል ሰብ የለን። ንምውላድ ዝቐረበት ነብሶ ፀርያ ኩሉ ሰብ ይጎይ ነበረ። ነገራት ካብ ዓቕማን ላዕሊ ስለ ዝኾንዋ ከዓ ኣብ መሬት ወደቐት። ነዚ ዝተዓዘበት ሓንቲ ሰበይቲ እናጎየት ናብ ኣመፀት። ሰብኣያ ግን ኩሉ ነገር ገዲፋ ንኽትምለስ ንሰበይቲ ይነግራ። ንሳ ግን ንማሎሪ ሓገዝ ከም ዘድልያ እናተዛረበት ናብቲ ፅርግያ ኸደት። ኮይኑ ግን ኣብ ማሎሪ ቅድሚ ምብፅሓ ኣብቲ ፅርግያ ሓደ ነገር ረኣየት። ብርግፅ እዛ ሰበይቲ ዝረኣየቶ ነቲ ቫይረስ ነበረ። በዚ ከዓ ናብ ፅለልቲ ተቐይራ ናብ ባሓዊ ትነድድ ዝነበረት መኪና ብምእታው ምስኣ ተፈንጂራ ሞተት። ኣብቲ ከባቢ ዝነበራ ዋልት ከዓ ተረባሪበን ናብ ሓደ ቶም ዝተባሃለ መንበሪ ገዛ ይወስድኣ። ኣብ ናይቶም ገዛ ብዙሓት ሰባት ተዓቂቦም ነበሩ። ግሬስ፣ ዳግላስ፣ ዓርፎ ኬልን ይርከቡ። ኩሎም ኣመና ፈሪሖም ነበሩ። ኮይኑ ግን ኬሊ ወልፈኛ ስለ ዝነበረ ንኩሉ ግዲ ይነበሮን። ኣብቲ ገዛ ዝነበሩ ሰባት ኩሎም ካብ ዓቐኑ ዝሓለፈ ፈሪሖም ኣለዉ። ቻርልስ ዝተባሃለ ሓደ ሰብ ከዓ እዚ ቫይረስ እዚ መንግስቲ ባዕሉ ሰሪሑ ከም ዝፈነወሎም ይዛረብ። መወዳእታ ዓለም ቀሪቡ ስለ ዝኾነ ወል ሓደ ክደኽሞም ክሃልቁን ከም ዘይብሎምን ንሞት ባዕሎም ክመፅዋ ክዛረብ ጀመረ። በዚ ሰዓት ቶም ንማሎሪ ኩሉ ነገር ክመሓየሽ ከም ዝኾነን ወዳ ከዓ ብሰላም ከም ትወልድ ይነግራ። ብዛዕባ ሓፍታውን ክትሓስብ ከም ዘይብላ ይነግራ። ምክንያቱ ከዓ ቶም ብዙሓት ቤተሰቡ ዝሰኣነ በዚ ሕማም ምክንያት ነበረ። እዚ ምስ ሰምዐት ማሎሪ ኣመና ሓዘነት። ቅድሚ ሓደ ሰዓት ሂወታ ሰላማዊ ከም ዝነበረን ኣብ ሓንቲ ሰዓት ውሽጢ ግን ኩሉ ነገር ዕግርግር ከም ዝኣተወ ተዛረበት።
ሕጂ ኸኣ ኩሎም ንነብሶም ንምድሓን ዝከኣሎም ይገብርለዉ ናብ ደገ ሰባት ከይርኢ ኸኣ ነቲ ፊኒስትራ ክሽፍንዎ ይረኣዩ ካብ ዝኽሪ ወፂና ናብ ህሉ ኩነታት ምስ ንምለስ ከኣ ማሎሪ ን6 ሰዓት ዝኣክል በቲ ሩባ ተጓዒዛ ከም ዘላ ይነግረና ኣዒንቶም ንነዊሕ ምሽፋን ሕማም ከይኮኖም ብምባል ነታ ጀልባ ብኸበርታ ሸፊና ኣዒንቶም ይኸፍቱ ነበሩ ማሎሪ ኸኣ ናብቲ ትደልዮ ቦታ በፂሓ እንተኾይና ክተፃርት ጀመረት ኮይኑ ግን ንወል ሓደ ክትረክብ ኣይከኣለትን ናብ ዝነበርናዮ ዝኽሪ ምስ ንምለስ ከኣ ሓንቲ ኦሎምፒያ ትበሃል ጓል የርኤና በዛ ጓል ምክንያት ኩሉ ሰብ ተረበሸ ዳግላስ እዛ ጓል ንውሽጢ ክትኣቱ ይደሊ ነበረን ኮይኑ ግን ቶም ምስኪንን ጥዑይ ሰብ ስለ ዝነበረ ክትኣቱን ምስኦም ክትፅምበርን ደለየ ኦሎምፒያ ናብቲ ገዛ ኣብ ተኣትወሉ ዝነበረት ሰዓት ምስ ማሎዲ ኣብ ሓደ ዓይነት ናይ ጥንሲ ግዜ ዝርከባ ነፍሰ ጡራት ምዃነን ንርዳእ ካልእ ግሬግ ኣብ ደገ ዘሎ ነገር ክፈልጥ ደሊሎ ኣብ ደገ ዘሎ ነገር ንምዕዛብ ከኣ ካሜራ ተጠቂሙ ክሪኦ ከም ዝኽእልን እንታይ የጋጥም ከም ዘሎ ክፈልጡ ክሕግዞም ምዃኑ ይነግሮም ኩሎም ሰባት ፈቃደኛታት ኣይነበሩን ኮይኑ ግን ናይ ግሬስ ትሌት ካብ ኮነ ወላ ሓደ ጠጦ ከብሎ ይደለየን ግሬስ ኣእዳዉ ምስ ወንበር ተኣሲሩ ብካሜራ ደገ ክዕዘብ ጀመረ ኮይኑ ከኣ ግሬግ ክፈትት ጀመረ እቲ ቫይረስ ብካሜራ ከም ዝሓለፎ ንርዳእ ካብ ናቶ ክፍሊ ከኣ ኣብያ ትሰምዑ እናጎየዩ ምስ ከዱ ከኣ ግሬግ ብዘስካሕክሕ ርእሱ ምስ መሕፀብ ሸኽላ ተጋጭኡ ሂወት ይሕልፍ ይፀንሖም እቶም ዝተረፉ ሰባት ከኣ ብኮምፒተር እዚ ቫይረስ ከም ዘጥቃዕ ስለ ዝፈለጡ ይዓፅዎ ማሎሪ ትሩባ ን14 ሰዓት ተጓዒዛላ ኮይኑ ግን ናብ ዘጨንቕ ቦታ በፂሓላ ኣብ ዓይንኺ ዘሎ ጨርቂ ፍትሕዮ ክትሞቲ ደቂ ክሞትዮም ኣብ ዓይንኺ ዘሎ ጨርቂ ውፅኺ ጉዕዞ ክቐፅሊ እናበለ እናሰሓቐን ዘፈራራሕ ድምፂ ምስ መቃልሕ ትሰምዕ ነበረት ኮይኑ ግን እዚ መንፈስ ዘይኮነስ ሓደ ሰብኣይ ነበረ እቲ ሰብኣይ ነታ ጀልባ ደልዩ ስለ ዝመፀ ምስኦም ክጋጮ ይጅምር ኣብ መወዳእታ ማሎሪ ርእሱ ሃሪማ ቀተለቶ ብድሕሪ እዚ ናብ ዝኽሪ ይመልሰና ኣብቲ ገዛ ዘለዉ ኣብ ክልተ ተመቒሎም ይበኣሱ ኣለዉ ኣብቲ ገዛ ወላ ሓደ ምግቢ የለን ኣብ ሱፐርማርኬት ከይዶም እውን ምግቢ ከምፅኡ ሓሳብ ኣቕረቡ ኮይኑ ግን ቶም ብኸመይ ናብ ሱፐርማርኬት ክኸዱ ከም ዝኽእሉ ይሓስብ ነበረ ነታ መኪና ከኣ ንቤትሮ ኣኹሉ ፀሊም ነገር ብምልካይ ብጂፒኤስ ተሓጊዞም ናብ ሱፐርማርኬት ክኸይድ ይፍትን ኣሎ ኮይኑ ግን ኣጋጣሚ እቲ ጂፒኤስ ጠጠው በለ ኮይኑ ከኣቶም በሊሕ ነበረ እሞ ብቕልጡፍ ኣብቲ ሱፐርማርኬት በፅሑ ኩሎም ዝኽእልዎ ምግቢ ይእክቡ ነበሩ ማሎሪ ከኣ ኣብ ሰፈር ዝኣተዋ የዕዋፍ ሒዛ ወፀት ኮይኑ ግን እንዳወፁ ከለዉ ሓደ ካብ ፍርጅ ውሽጢ ሓጉዝን እናበለ ክውጭት ጀመረ ካብኦም ከኣ ወላ ሓደ ከኣምኖ ዝኸኣለ ይነበረን ኮይኑ ግን ካብቲ መንፈስ ፈሪሑ ኣብኡ ከም ዝተሓብአን ብዙሕ መዓልቲ ምግቢ ከም ዘይበልዐን ምግቢ ክበልዕ ክወፅእ ከም ዘለዎ ይዛረብ በዚ ነገር ከኣ ይድንግፅሉ እሞ ይኸፍትዎ ኮይኑ ግን እቲ ሰብ ማዕፆ ምስ ተኸፈተሉ ካብቲ ናይ መጀመርያ ዝፍለ ድምፂ ከስምዕ ጀመረ እተን ማሎሪ ዝሓዘተን ይዕወፍ ከኣ ድምፂ ከስምዓን ክርብሻን ጀመራ ቻርሊ ሓደ ነገር እንተዘይከይሩ ኩሎም ኣባላት ከም ዝሞት ፈሊጡ ነበረ በዚ ሰዓት ንነብሱ መስዋዕቲ ብምግባር እናጎየ ነቲ ሰብ ሒዝዎ ናብቲ ፍርጅ ኣተወ ንምሸቱ በዓል ማሎሪ ካብቲ ጋራጅ ሓድሽ ድምፂ ይሰምዑ ናብቲ ጋራጅ ኣብ ዝኸድሉ ግዜ ከኣ ኬሊ ምስ ኣፍቃሪቱ ነታ እንኮ መኪኖም ሒዙ ጠፍአ ብናይ ኬሊ ክሕደት ከኣ ኣመና ሓሪቖም ነበሩ እናብ ህሉ ኩነታት ምስ ንመፅእ ከኣ ማሎሪ ብትሩባ 24 ሰዓት ከም ዝሓለፈት ይነግረና ሕጂ ከኣ እታ ደኺማላ እታ ጀልባ ክቋፃፀርዋ ስለ ዘይከኣሉ ከኣ ምስ ጠጠው ዝበለት መኪና ይጋጨው እሞ ይወድቁ እቲ ማይ ከኣ ክልቲኦም ደቃ ይወድቅዋ ነቶም ደቃ ብመከራ ክተድሕኖም እኳ እንተኽኣለት ኮይኑ ግን ሒዞሞ ዝመፁ ምግቦም ግን ክተትርፎ ይከኣለትን ነታ ጀልባ ከኣ ብክንደይ ፃዕሪ ናብቲ ገምገም ሩባ ሒዛ ተኸደት ኣብ መቐነታ ምስታ ጀልባ ዝተኣሰረ ገመድ ጌራ ንዓኣን ንደቃን ዝኾኑ ምግቢ ንምርካብ ናብ ሓደ ዝተዓፀወ ሆስፒታል ከደት ኣብቲ ሆስፒታል ከኣ ዝጠቕምዎም ምግብታት ኣከበት ኮይኑ ግን ኣብ ዙርያ እቲ ቅድም ብመቃልሕ ከም ዝዛረብ ዝነበረ መንፈስ ሕጂ እውን ይመፃ በዚ ከኣ ምስ ደቃ ካብ ትፈላለ ሓደ ሰዓት ይሕሊፋላ እታ ጓል ዝተባሃለት ቆልዓ ካብታ ጀልባ ወረደት ናይ ኣዲኣ ትእዛዝ ብምጥሓስ ናብቲ ጫካ ኣተወት በዚ ከኣ እቲ ንኩሉ ሰብ ዝቐትል ዘሎ ዘይረአ መንፈስ ናብታ ቆልዓ ይመፅእ ብመቃልሕ ድምፂ ከኣ ፅቡቅ ቅርፂ ትርኢኺ መሸፈኒ ዓይንኺ ክፈትዮ ይብላ ግን ብቅፅበት ኣዲኣ ትመፅእ እሞ ነቲ ገመድ ብምስሓብ ክተትርፋ ክኣለት ናብታ ጀልባ ከኣ መለሰታ ናብ ዝኽሪ ምስ ንምለስ ከኣ እታ ቅድሚ ሕጂ ለሚና ዝኣተወት ኦሎምፒያ ዝተባሃለት ሰብ ንሓደ ሰብ ብዘይ ናይ ወላ ሓደ ፍቓድ የእተወት እዚ ሰብ ጥዑይ ምዃኑን ክትሕግዞ ስለ ዘለዋ ከም ዘእተወቶ ንኩሉ ሰብ ተዛረበት
ኮይኑ ግን ንወላ ሓደ ከይማኸረት ሰብ ክትእቱ ከም ዘይትኽእል ይነግርዋ። ዘምፅኣቶ ሰብ መንነቱ ክሳብ ዝፃረን ሙሉእ ጥዕንኡ ክሳብ ዝረጋገፅ ኣብቲ ላዕለዋይ ክፍሊ ንበይኑ ኮፍ ክብል ይነግርዎ። ንምሻቱ ማሎርን ኦሎምፒያን ተራኸባ። ኦሎምፒያ ስለ ዝሰራሓቶ ጌጋ ደጋጊማ ይቕረይ ተሓተተት። ማሎሮ ከዓ በዚ ሰዓት ሓደ ነገር ቃልእ ተወታ። ክልቲአን ዝወልዶ ብሓደ ስለ ዝኾነ ካብ ክልቲአን ሓደአን እንተሞይታ እታ ዝተረፈት ነቶም ቆልዑ ክትዕቢ ሓላፍነት ከም ዘለወን ተዛረበት። ኦሎምፒያ ንማሎሪ ሓንቲ ሄሎ ኪድ ንእሽተይ ባምቡላ ሃበታ። ናብ ህሉ ኩነታት ምስ ንመጽእ ከዓ እታ ጓል ቆልዓ ነዛ ባምቡላ ኣብ ኢዳ ከም ዝሓዘት የርኤና። እዚ ማለት ከዓ እዛ ጓል ኦሎምፒያ ከም ዝኾነትን ቃል ብዝኣተወቶ መሰረት ኦሎምፒያ ስለ ዝሞተት ማሎሪ ንክልቲኦም ተዕብዮም ከም ዘላ ንርዳእ። ሕጂ ናብቲ ዝደልይዎ ቦታ ንምብጻሕ ንእሽተይ ደቃይቅ ጥራሕ ይዝተርፎም። ኮይኑ ከዓ እቲ ፈተና ሕጂ እውን ይብርትዕ። እቲ ንዒንቶም ክኸፍቱ ዘጨንቆም መንፈስ እናመፀ ይሸግሮም። ናብ ተዘክሮ ምስ ንምለስ ክልቲአን ነብሰ ጾራት ብማዕረ ሕማም ሕርሲ ተሓዛ። እቶም ኣብቲ ገዛ ዝነበሩ ሰባት ኩሎም ንዕአን ንምሕጋዝ ይፍትኑ ኣለዉ። ኮይኑ ግን እቲ ጋል ዝተባሃለ ኣብ ላዕለዋይ ክላስ ዝነበረ ኦሎምፒያ ዘእተወቶ ሰብ ግን ኣብ ኣእዳዉ ዝተፈላለየ ናይ መንፈስ ስእልታት ናቀያየረ ንዕዘብ። እዚ ማለት ከዓ ጋሪ ናይቲ መንፈስ ልኡኽ ምዃኑ ንርዳእ። ነቶም መንፈስ ክመጽእ ከሎ ዝነግሩ የዕዋፍ ናይ ማሎሪ ከዓ ናብ ፍሪጅ የእትዎም። ናብቲ ነብሰ ጾራት ብምኻድ ነቲ ተሸፊኑ ዝነበረ ፊኒስትራ ይግንጽሎ። ኦሎምፒያ ናብቲ ፊኒስትራ ረኣየት። ማሎሪ ግን ናብቲ ፊኒስትራ ስለ ዘይረኣየት ክድሕን ከኣለት። ኦሎምፒያ ናብቲ ፊኒስትራ ብዝረኣየትሉ ሰዓት መንፈስ ምስ ረኣየት ዝወለደታ ቆልዓ ምስቲ ፊኒስትራ ጋጃ ክትቀትላይላ ነይራ። ኮይኑ ግን ማሎሪ ኣባቢላ ነታ ህፃን ተቐበለታ። ብኻልእ ኣዒንቶም ምኽፋት ዝኣበዩ ጋር ብሓይሊ ኣዒንቶም እናኸፈተ በቲ መንፈስ የቕትሎም ነበረ። ዳግላስ ከዓ ናይ ጋሪ ረሳሕ ተግባራት ኣብ ዝረኣየሉ እዋን ብሽጉጥ ገይሩ ጠጠው ከብሎ ፈቲኑ ነበረ። ኮይኑ ግን ጋሪ ብምቐስ ወጊ ይቐትሎ። ኮይኑ ግን ጋሪ ፀጋማ ኢዱ ስለ ዝተሃረመ ተጎዲኡ ነበረ። ቶም ከዓ ናይ ዳግላስ ሽጉጥ ብምሓዝ ንሓንሳብን መወዳእታን ግዜ ንጋሪ ይቐትሎ። እቲ ፊልሚ ኣብ ናይ ሕሉፍ ተዘክሮ ከሎ ድሕሪ 5 ዓመት ኮይኑ ሕጂ ብሂወት ዘለው ሰባት ቶምን ማሎርን ጥራሕ እዮም። እተን ንኣሽቱ ኣዕዋፍ ከዓ ሒዛተን መፅያላ። ቶም ዝተወለዱ ህፃናት ከዓ ሕጂ ደቂ 5 ዓመት ኮይኖም ኣለዉ። እቲ ዝነብሩሉ ቦታ ካብ ከተማ ርሕቕ ዝበለ ከባቢ ስለ ዝኾነ ከባቢኡ ሰላም ነበረ። ኮይኑ ግን ኣብቲ ከባቢ እናመፁ ዝርብሽዎም በቲ መንፈስ ዝተተሓዙ ሰባት ኣለዉ። በዚ ምክንያት ክልቲኦም ክሰማምዑ ይከኣሉን። ቶም ካብቲ ቦታ ክርሕቑ ይደሊ ነበረ። ኮይኑ ግን ማሎሪ ነቶም ገዲፋ ንምኻድ ፈቃደኛ ኣይነበረትን። ሓደ መዓልቲ ምሸት ደቂሶም ኣብ ዝነበሩሉ ካብቲ ጋራጅ ውሽጢ ድምፂ ይሰምዑ። ቶም ከዓ በቲ ቫይረስ ዝተጠቕዑ ሰባት ይመፁ ከም ዘለዉ ይነግራ። ቶም ምስ ካልእ ሰብ ብዝገበሩ ርክብ ካብቲ ከባቢ ኣመና ርሒቑ ዝርከብ ኮይኑ ግን ሰላማዊ ዝኾነ ቦታ ከም ዘሎ ወላ ሓደ በቲ ቫይረስ ዝተተሓዘ ሰብ ዘይብሉ ከም ዝኾነ ክፈለጥ ከኣለ። ኮይኑ ግን ነቲ ነገር ነቶም ዝነገሮ ሰብ ንነዊሕ ሰዓት በቲ ሩባ ክኸዱ ከም ዘለዎምን ቆልዑ ከዓ በቲ ሩባ ሒዝካ ምኻድ ከም ዘይከኣል ይነግሮ። እተን ኣዕዋፍ ከዓ መንገዲ ከም ዝመርሓን ብአእንቲ ሓጊዞም ክበፅሑ ከም ዝኽእሉ ይነግሮ። እፅባሒቱ ቶም ምስ ማሎሪ ዝበልዑ ወይ ይእክቡ ነበሩ። ኮይኑ ግን ኣብ መንጎኦም ጭቕጭቕ ይበዝሕ። ቶም ብቕልጡፍ ካብቲ ቦታ ክትከይድ ከም ዘለዋ ይነግራ። ኮይኑ ግን ማሎሪ ንዕኡ ገዲፋ ምኻድ ከም ዘይትኽእልን ክሳብ መወዳእታ ህይወታ ምስኡ ክትከውን ከም ትደሊ ትነግሮ። ቶም ግን ናይ ኦሎምፒያ ቃል ይዘክራሞ ነቶም ቆልዑ ክትብል ክትህሉ ከም ዘለዋ ይረድኣ። በዚ ከዓ ነቶም ቆልዑ ሒዛ ናብቲ ጃልባ ኸደት። ቶም ከዓ ንዕኦም ሽፋን ንምሃብ ክብል ካላሽን ሒዙ ተረፈ። በዚ ከዓ ቶም ንኩሎም ነዚኦም ንምቕታል ንነብሱ በቲ ቫይረስ ክትሓዝ ከም ዘለዎ ኣመነ። ንነብሱ በቲ ቫይረስ ድሕሪ ምትሓዙ ከዓ ንኩሎም እቶም ሰባት ክቆትሎም ከኣለ። ኮይኑ ከዓ ከምቲ ኣብ መጀመርያ ክንጅምር ከለና ዝረኣናዮ ማሎሪ ሃይስት ዝተባሃለት ኣደ ንክልቲኦም ቆልዑ ክኸዱ ከም ዘለዎምን ዓይኖም ክኸፍቱ ከም ዘይብሎም መጠንቀቕታ ክትቦም ንዕዘብ። ናብ ህሉ ኩነታት ምስ ንምለስ ከዓ ማሎሪ ምስ ደቃ ን42 ሰዓታት በቲ ሩባ ተጓዒዛላ። ኮይኑ ከዓ ቡርቱዕ ማዕበል ይገላብጦም። ካብዚ እንዳሓር ብጃልባ ክኸዱ ስለ ዘይክእሉ ከዓ ብእግሮም ንምኻድ ይውስኑ። ኣብ ዝኸድዎ ኩሉ እቲ ዘይረአ መንፈስ ከዘንጉዖም ይፍትን ነበረ። ኮይኑ ግን ማሎሪ ምስተን ኣዕዋፍ ኣመና ስለ ዝተላመደት ብአእንቲ መሪሓ ናብ ሓደ ካንሸሎ በፅሐት። ነቲ ካንሸሎ ብሓይሊ ድሕሪ ምሕሕኻሓ ከዓ ሪት ዝተባሃለ ሰብ ብዛዕባ ጥዕናኣ ምስ ረጋገፀ የእትዋ። ሪት ከዓ ኣብቲ ቦታ ዘለው ሰባት ኩሎም ጥዑያት ምዃኖም ይዛረብ። ናብ ውሽጢ ድሕሪ ምእታዎም ከዓ ንዶክተር ላፍ እንደኸበታ። ነታ ዶክተር ከዓ ብኸመይ ኣብዚ ዘለው ሰባት ጥዑያት ኮይኖም ተሓታ። ዶክተር ላፍታ ከዓ ኣብቲ ከባቢ ዘለው ሰባት ኩሎም ዕውራት ከም ዝኾኑ ነገረታ።
እቲ መንፈስ ድማ ንዓይነ ስውራት ከጥቃዕ ይክእልኒዩ እቲ ሕጂ ዘለዎ ኸንሸሎ ከዓ ናይ ዓይነ ስውራት ትምህርቲ ነበረ በዚ ምኽንያት ከዓ ብሳይንስ ቫይረስ ብኦኦም ከዓ መንፈስ ኢሉ ዝጽዋዕ ናብቲ ከባቢ ብፍጹም ከም ዘይመፀን ካብ ደር ሕጂ እውን ክመጽእ ከም ዘይክእል ነገረታ ብድሕሪዚ ንደቃ ሽንኩ ተውፀሎም ከላ ኦሎምፒያንቶምን ኢላ ሰመየቶም እቶም ኣብ ጉዕዞኣ ኣብ ኣበርክቶ ዝነበሮም የዕዋፍ ከዓ ኣብቲ ሰላማዊ ኳንሸሎ ፈነወቶም በዚ ከዓ ትዕዝብትና ንዛዝም ፍትዋት ተኸታተልቲ መደብና ብዘቕረብናልኩም መደብ ዓጊኩምን ተዘናጊዕኩም ክትኮኑ እናተመነና ቪድዮ ላይክ ሼር ብምግባር ዘለኩም ምሃናት ትርኢቱ ይኹን ሓበሬታ ኣብ ኮሜንት ሴክሽን ኣሙጡልና ነዛ ቻነልና ሳብስክራይብ ዘይገበርኩም ናይ ወተር ተኸታተልቲ መደብና ንምዃን ሳብስክራይብ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ